ሎማዓንቲ ሒዘልኩም መፅአ ዘለኹ ናይ ልክዕ ከም ናይ ተዳሎ ዝገበርናያ ሪኣክሽን ማለት እዩ። ተዘይረኣኹሞ ከይድኩም ኣብ ናይ ተዳሎ ቀዳማይ ረኣይዎ፣ ሽዑ ክርዳእኩም ገለ ማለ ማለት እዩ። ሽዑ ናብዚኣ ትምለሱ ማለት እዩ ተደሊኹም። ከማይና ሕጂ ግን ብዛዕባ ፊሊሞን መሓሪ ኢና ክንገብር ማለት እዩ። ከመይ ኣለኹም ክቡራት ተዓዘብቲ? Welcome back to my channel. ሪሜ ሪኣክሽን ትበሃል እዛ ቻነል እዚኣ። ሓድሽ እንድሕር ተኾንኩም ከይድኩም ሳብስክራይብ ግበሩለይ፣ ላይክ ግበሩለይ፣ ንሓውኩም ስፖርት ግበሩኒ፣ ናብ ካልእ ደረጃ መታን ክበፅሕ። እንድሕር ዘይትፈልጦ ተኾንኩም መን እዩ ፊሊሞን መሓራይ፣ ከይድኩም ኣብ ዩቱብ ፀሓፉ። ገና ክትፈልጦ ኢኹም ፕሪማች ናቱ ንእሽተይ መን ከም ምዃኑ፣ እንታይ እዩ ዝገብር ገለ መለ። ኣርቲስት እዩ። እንድሕር ዘይትፈልጡ ኮንኩም ኣርቲስት ደራፋይ እዩ። ኣብ 2018 ኣነ ፈሊጠዮ ኣብ ሽንግርዋ ተሳቲፉ ነይሩ። ካልኣይ ከዓ ወፂኡ ማለት እዩ። ሽዑ ግን ኣነ ርእየ ይፈልጥን ነይረ። ወላ ሓንቲ እንታይ ይገብር ገለ መለ ወላ ሓንቲ ኣይፈለጥኩን ነይረ እስካብ ሕጂ ማለት እዩ። እንታይ ኮይኑ ሙዚቃ ዘይውፅእ ገለ መለ ይብል ነይረ ኩሉ። ካብኡ ሽዑ ምስ ፈለጥክዎ ፊሊሞን መሓራይ ገለ ኢለ ናቱ ደርፊ ንእሽተይ ነይረን ክልተ ደን ገለ ዘውፅአን ግን ነዊሕ ገይሩ ካብ ዘውፅአን ገለ መለ። ካልእ ከዓ ኣብ ዩቱብ ዝነበረ ብዛዕባኡ ርእየ ትደርፎ ነብረ ላይፍ ገለ መለ። ኣብ ላይፍ ክነግረኩም ብጣዕሚ ንፉዕ እዩ። ኣብ ላይፍ ኣነ ሽዑ እየ ኣድኒቐዮ። ሽዑ እየ ዋው፣ እዚ ወዲስ ኣብ ላይፍ ክደርፍ ይኽእል እዩ። እስኪ እቲ ታለንቱ ናብ ኣብ ሙዚቃ ኣብቲ ስቱድዮ ዝመልኦ ከመይ ይኸውን ገለ ኢለ ዝብል ነይረ። ግን መብዛሕትኡ ኣይሰማዕኹን፣ ረሲዐየን እየ ከማን እተን ሙዚቃ ዘውፅአን ገለ መለ ብዙሕ ስለ ዝገበረ ማለት እዩ። ታለንት ዘለዎስ ንምንታይ ዘይውፅእ እየ ዝብል ነይረ ኣነ ሓቂ ሓይሽ። ሶ ኣብ ናይ ኣራራት ኢንተርቴንመንት እንድሕር ተኸይድኩም ብዛዕባኡ መፅያ ኣላ። ሕጂ ከምዚ 8 ሰዓት ገይረ ካብ ትወፅእ ማለት እዩ። ሕጂ ምስ ሰማዕኽዎ ብዛዕባ ኣዲኡ ፀገም ከም ዝመፆ ገለመለ ማለት እዩ። ብጣዕሚ ዘሕዝን እዩ። ኣዲኡ ሓሚማ ብኸምኡ ምሻሎ ኣብቲ ናቱ ስነ ጥበብ ኣብቲ ናቱ ካሪየር ናይ ሙዚቃ ንእሽተይ ድሒሩ ማለት እዩ። ብኸምኡ ከዓ ኣነ ዋው፣ ምሻሎ፣ ኣይ ሆፕ ኣዲኡ ትሓዊ ናብ ፋሚሊኣ ትምለስ ገለመለ ይብል። ክትሕግዝዎ ተደሊኹም ኣብ ታሕቲ ኣለኩም ዶኔት ዝብል ማለት እዩ። ኣብ ታሕቲ ወይ ኣብዛ ስእሊ እዚኣ ትሪእዋ ዘለኹም ኣብኣ ኣላትኩም። በቃ ከይድኩም ዶኔት ተዓቕምኹም ዶኔት ግበሩሉን ሓግዞ። እዚ መን እዚ ድምፁ ክነግረኩም ኣይክእልን። ከይድኩም ክትሰምዕዎ ኣለኩም ዘይትፈልጥዎ ተኾንኩም። ብጣዕሚ ንፉዕ ኣርቲስት እዩ። ኣነ ብጣዕሚ እየ ዘድንቖ። ያ ሕጂ ሪኣክሽን ክንገብር ኢና። ኣነ ዘይሰማዕኽዎን ኣብ ሽንግርዋ ማለት እዩ ዘይሰማዕኽዎን ላይፍ ክንርኢ ኢና ማለት እዩ። ድሕሪ ክንደይ ደለ ደለ ረኺበያ ከማን እዚኣ። ሶ ናቱ ክንሰምዖ ኢና። ቅድሚ ምጅማርና ግን ትፈልጥዎ ኢኹም ሰላምን ፍቕርን ኣብዛ ቻነል ማለት እዩ። ንኺድ ስፖርት ንገብሮ ሰላምን ፍቕርን ሓወይን ሓፍተይን ዝበሃለሉ መዓልቲ ዓመት እዩ እሞ። ሶ ያ ንኺድ ስፖርት ንገብሮ ሰላምን ፍቕርን። ኣይ ሆፕ ከዓ ናይ ፊሊሞን ኣዲኡ ሰላም ትምለሶ ትኸውን፣ ሰላም ትሓዊ ትኸውን። ሶ ያ ንኺድ ሪኣክሽን ንግበራ ካብ ናይ ፊሊሞን ሽንግርዋ ማለት እዩ። ቲፎዞ ብዙሕ ኣለዎ ሓቂ ሓይሽ። እቲ ጎደናኹም ዝሓለፈ ቆልዓታ ዓይንኺ ዝተወለፈ ቅርዓትኪ ናይ መን ደርፊ እያ እዚኣ? ረሲዐዮ ሽሙ መን ደራፊ እያ እዚኣ? በልዋ ትብል ግን ናይ መን ደርፊ እያ? ረሲዐዮ መን? ሓንጎለይ ኣሎ ኣፈይ ግን ናይ መን እያ እንድዒ? ዝበኣሶ ፈቲክዩ በልዋ። መን? እቲ በቲ ጎደናኹም ዝመላለስ ተረኸብክዋ ኢሉ ዕፀ በለስ ኣብ ኣፍ ልቡ ስምኪ ዝወቀጠ ጽላል ደሊ ዝናብ ዝተቐጥቀጠ ፈቲክዩ በልዋ። ትሪእዎ ኣለኹም ዲኹም? እቲ ድምፁስ ልክዕ ኣብ ስቱድዮ ዝመልኦ ኮይኑ ይስምዓካ። ብእውነት ከምኡ እዩ ንዓይ ዝስምዓኒ። ኣብ ስቱድዮ ከይዱ በቃ መሊእዎ ገለመለ፣ ገለ ዓይነት ኣብቲ ዝገብሮ ሚክስ ገለመለ በቃ ከምኡ ገይሮሞስ ከምኡ እዩ ዝመስለካ እቲ ድምፁ ኩሉ በቃ። ፍቕሪ መዘና ሕሱም ኣሲሩ እንድዩ ሒዝዎ፣ ሸቐልቀሉ ገደደ ግዜ ተጸዊግዎ፣ ብኻልእ ከይመስለኪ ካብ ብጾቱ ርሒቑ፣ ኣብ ኣፍ ደገ ገዛኺ ከም ሽባኻ ደሪቑ ኣሎ። ሸለል ኢልኪ ትኺዲ ሰላም እኳ በልዮ፣ በልዋ እስከ በልዋይ። እታ ሜሎዲ ጥዕምቲ እያ ዋላ። ወዝቢ ኮነን ብዙሕ ጎፍታ፣ ምልክት እዩ መረዳእታ፣ ኣብ ኣሰርኪ እንዳፈተሸ፣ ኦኬ፣ ኣብ ትካልኪ እንዳሓሸሸ፣ ክትርእዮ እንዳነደደ፣ ብፍቕርኺ ተቓጠነ፣ ክሳብ ቃላት ዝረኽበልኪ ክመላለስ ዝወሰነ። ኣይ ናይ። Oh, man. ፈቲኪዩ ንሱ ፈቲኪዩ፣ ፍቕሪ ኣለዎ በልዋ ፈቲኪዩ፣ ፈቲኪዩ ንሱ ፈቲኪዩ፣ ፍቕሪ ኣለዎ በልዋ ፈቲኪዩ። ኣይ ናይ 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 ናይ። Hey. Oh, man. ፈቲኪዩ ንሱ ፈቲኪዩ፣ ፍቕሪ ኣለዎ በልዋ። እቲ ድምፅስ ናይ መን ዝስምዓኒ መሲልኩም? ናይ ጣኒቆ። ሓቀይ? ሓቀይ ተኾይነ ኣብ ኮመንት ፀሓፉ። ናይ ጣኒቆ ይስምዓኒ፣ ንዓይ ከምኡ ይስምዓኒ ኣሎ። ናይ ጣኒቆ ድምፂ ዓይነት ይስምዓኒ ኣሎ ንዓይ። ድሕር ሓቀይ ተዘይኮንኩ ከዓ ንገሩኒ ኮመንት፣ ኣብ ኮመንት ንገሩኒ። ፈቲኪዩ፣ ፈቲኪዩ ንሱ ፈቲኪዩ፣ ፍቕሪ ኣለዎ በልዋ ፈቲኪዩ። ናይ ለሊዳይዳይ። ዋው። ፈቲኪዩ። ዮ። በልዋ። ትሪእዎ ኣለኹም? የስ፣ ኣጣቕዕሉ፣ ኣጣቕዕሉ። ያ፣ እዚኣ ነይራ ኣብ ሽንግርዋ ማለት እዩ። ሪኢኽን፣ ምኽንያት ኣለዎ ንምንታይ ካልኣይ ይወፅእ። ንምንታይ ካልኣይ ክወፅእ ይነግረኩም ኣሎ ብሓፂሩ። ኦፍ ኮርስ ነይርዎ ካብኡ ዝነፍዕ ነይሩ ሓደ፣ መን እዩ ሽሙ ወዲ? ዓወት፣ ዓወት ተኽለማርያም። ንሱ ዋላ ድምፁ ገለ ዓይነት ግን፣ ኤይ፣ ተማም። እዚ ናይ ፊልሞን መሓሪ ብእውነት ድምፁ ልክዕ ካልኣይ ግዜ ኣብ ስቱድዮ ዝመልአ። ሶ፣ ያ። ሕጂ ሓንቲ ደርፊ እታ ኣነ ዘይሰማዕኳ ማለት ካልእ ደርፊ ኣነ ሰሚዐያ፣ እዚኣ ግን ኣይሰማዕኽዋን። እንታይ ትብል ከማን ደይ ኣይፈልጣን እየ። ሕጂ ብሕጂ ኢና ክንሪኣ። ብዛዕባ ምስኡ ዝተኣሳሰር ናይ ህይወት እያ ደሪፍዋ። ሶ፣ እንታይ ከም ምዃነት ሕጂ ኢና ክንሰምዓ። ያ፣ ኦኬ። እዚኣ ሕጂ ጉዕዞ እያ ትብል። ማለተይ ጉዕዞ፣ ናቱ ጉዕዞ። ኦኬ፣ ንርኣያ። ኦኬ። ጉዕዞይ፣ ጉዕዞይ፣ ሕድገትን በደልን። ጉዕዞይ፣ ጉዕዞይ፣ ርኽበትን ስእነትን። ጉዕዞይ፣ ጉዕዞይ፣ ሰሓቕን ንብዓትን። ጉዕዞ። ኦኬ፣ ጉዕዞይ ሰሓቕን ንብዓትን ክሕደትን፣ እንታይ ዝብል ኣሎ? ገለ ኢሉ ድሓን ኣይሰማዕኹን። ኦኬ፣ ካልኣይ ግዜ ክንሰምዓ ጥዑይ ጌርና። ጉዕዞይ ጉዕዞይ ርኽበትን ስእነትን። ኣብ ጉዕዞ እዩ ዝነብር ዝዛረብ ዘሎ ሕጂ። ርኽበትን ስእነትን ሕድገትን በደልን ይብል ኣሎ። ጉዕዞይ ጉዕዞይ ሰሓቕን ንብዓትን፣ ጉዕዞይ ጉዕዞይ እምነትን ክሕደትን። ብንእሽቶ ከሎ ኩርኩር ነይሩ፣ እሱ ከዓ ንእሽተይ ነይሩ። ሕጂ ምስ ዓበዩ እቲ ከልቢ ከዓ ዓብዩ። ኦኬ። ኣዳም ኣንታ ሰብ ተጠሚተ ረኺበ ኣብ መዓሙቕ ፍቕሪ ተነኺተ ኣብ ዓለመይ ብሒተ ተባሒተ እፎይ ክብል ተቐሪበ ንመጻኢ ኣሚተ። ከመይ ኣላ እዚኣ? ግዜ ምስ ከደ እውን ኮይነ መስተማሰሊ ኣንደበተዮ በደል ገብርዮ ንፍቕሪ ዛ ፍቕሪ ስኢነ ስቓይ ተመሓሓዘዮ ነቢዐ እውን ነይረ ጽምዋ ጽምዋ። ማለት ኣይቀሰንን ነይሩ ብሓፂሩ። ኣብ ናይ ኣራራት ተዘይረኣኹማ ኣላትኩም ኣብ ታሕቲ ናቱ ፓርት 1 ስለ ዝኾነት ሕጂ ረኣይዋ ገለመለ። ብዛዕባ እታ ሙዚቃ እውን ንእሽተይ እትው ኢሉ ነይሩ እዩ፣ ግን ያ ተረዲእኒ ኣሎ እንታይ ማለት እዩ። ሽዑስ ጸገም ከም ዝነበሮስ ኣብዚ ይገልጽ ኣሎ። ስኢነዮ ኣብ ውድቀት እየ ነይረ ናብ ሸርታዕታዕ ህይወት ከም ሕልበት ተወቒዐ ኣብ ከቢድ ሞት ስኢለ ይኮንኮን ኣነ በቒለ ምውዳቕን ምትሳእን ዋይ ከም ደለኽዎ ኮይነ ናኒነይናነ ናኒነይነይ ናኒነይናነይ ተጓዒዘ ኣነ ኣብ ስቓይ ተጓዒዘ ኣብ ምስኣይ ጻባይ ተጓዒዘ ኣነ ናብ ፍቕሪ ተጓዒዘ ኣነ ናብ ዝኽሪ ተጓዒዘ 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 ክጓዓዝ እየ ገና ናብ ግዜ። ኣብ ውድቀት ነይረ ኣብ ሸርታዕታዕ ህይወት ከም ሕልበት ተወቒዐ ኣብ ከቢድ ሞት ስኢለ ይኮንኮን ኣነ በቒለ ምውዳቕን ምትሳእን ዋይ ከም ደለኽዎ ኮይነ ናኒነይናነ። ጋድ ከልቡ ድዩ እንታይ ተቐቲሉ? ከልቡ ቀቲሉ። ናኒነይናነ ናኒነይናነ። ዝገልጽ ዘሎሲ ኣብ ጎነይ ዝነበረስ በቃ መይቱ ወይ ገለ ኮይኑ ዳሕራይ እሱ ቆሪሩ ማለት እዩ። ሓፂር ኣብዛ ቪድዮ እዚኣ ዘርእየና ዘሎ። ተጓዒዘ ተጓዒዘ። እሱስ ተጓዒዙ ወይስ የሕሊፉ እቲ ዝነበሮ ህይወቱ ኣብቲ ናቱ ኣድቨንቸር ናቱ ህይወቱስ በቃ ኣብ ስቓይ ነይሩ ብሓፂር። ተጓዒዘ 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 ክጓዓዝ እየ ገና ናብ ግዜ። ናይዚ ድምፂ ብእውነት ገለ ዓይነት ድምፂ እዩ። ዋው። ኦኬ፣ እዚኣ ነይራ ሎማዓንቲ መደበይ፣ እዚኣ ክልእኽ ደልየ ነይረ። ሶ ኣነ ሕጂ ንስኹም ፈሊጥኩም በቃ ደስ ኢልኒ፣ ወይ ኣነ ብዛዕባኡ እንታይ ናተይ ሪኣክሽን ገለመለ ፈሊጥኩም። ሶ ደስ ዝብለካ ነዚ ሕጂ ክትሪኦ ክልዕልን ኣዲኡን ክትሓውን፣ ኣይ ሆፕ ኣዲኡ ትሓዊ ኸዓ። ሶ ያ፣ ንኩሉ ላቭ ንስደደሉ ንፊልሞን ማለት እዩ። እንደገና ከይትርስዕዋ ዶኔት ከይትርስዑ ንዕኡ ኣብ ታሕቲ ላትኩም ዶኔት ቱ ፊልሞን መሓራይ ዝብል ገለመለ ኣብታ ሊንክ ጠዊቕኩም ዋላ ዶኔት ክትገብሮ ትኽእሉ ኢኹም። ኣብዚ ናለኩም ስእሊ ማለት እዩ። ያ፣ ሶ ንኸይድ ስፖርት ንግበሮ ንዕኡ። ሶ ያ፣ ንጸልየሉ ኸዓ ኣዲኦም ክትሓዊ ማለት እዩ። እዚኣ ነይራ። ከመይ እንታይ ትብሉ ንስኹም? እንታይ ከመይ ናትኩም ርእይቶኹም? በቃ ናይዚ ኣነ ዝገበርኩ እንታይ እየ ዘጉደልኩ ንእሽተይ ገለ ዘጉደልኩ ተሃልዩ ኣብ ኮመንት ጸሓፍለይ። ሪመይ እዚኣስ ከምዚ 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 ክትኸውን ነይርዋ፣ ከምዚ ኮመንታት ምሻ ትፈልጡ ኢኹም። ሶ ያ፣ እዚኣ ነይራ። ሓድሽ ተኾንኩም ከይድኩም ሳብስክራይብ ግበሩለይ ንሓውኹም ስፖርት ክትገብሩኒ ናብ ካልእ ደረጃ መታን ክበጽሕ። ያ፣ see you next time. Bye.